ኣብ ቀረብኡ ኣብ ከባቢኡ ዘላ ከተማ እውን ብጽርግያስ ብመናፈስስ ብማይ ቧንቧን ልችን ኣሰልጢንካ ምንባር እዩ ዝረአዩ እዚ ግን ከተማ ክሰልጥን ኢሉ ድዩ ወይስ ኣብታ ከተማ እቲ ኣክሳዕ ዝተቐመጠ ንበይን ክሰርሖ ዘይኽእል ግን ድማ ከምታ ትምኒቱ ኮይኑ ክነብር ዘድልይዎ እምኒ ጽርግያን ማይን ቧንቧን ዝመሳሰለ ነገራት ንባዕሉ ስለዘድልዮ እዩ ዝብል ንምፍላጥ እውን የጸገም እዩ ብዙሓት ግን እታ ዳሕራዊቲ እያ እታ ምኽንያት እዮም ዝብልዋ ዮሴፍ ኣብ ምሁራት ብፍላይ ኣብቶም ምሁራት ሰበስልጣን ዘለዎ ኣረኣያ እውን ካብ ናይ ኣቡኡ ፍልይ ዝበለ እዩ ነይሩ ኣቡኡ ንምሁር ዘበለ እዮም ጸልኡ ጸረ ማርያም ከክፉ እንዳተምሃሩ እንዳመጹ ዓዲ ከበላሸው እናበሉ ኩሉ ሻዕብ ዘጸርጽሩ ንሱ ግን ብድፍኑ ንኹሉ ምሁር ኣይጸልዎን ነቶም ጸረ እቲ ስርዓት ዝነበሩ ተምሃሮን መምህራንን ግን ኣዝዩ ይጸልዎም ነይሩ ዘኾለሶም ኢድ ዝነኽሱ ወዲ ቆናኒ ዘበለ ተኣኪቡ ሰላም መንግስቲ ተማሂሩ ማዓኮር ሸፊኑ ምኻድ ክኢሉስ ጽጋቡ ምኽኣል ኣብይዎ ዝብል ነቲ መንግስቲ ዝተቃወመ ምሁር ዘበለ ኩሉ ጽጋቡ ምኽኣል ዝኣወዮ ወዲ ድኻ እዩ ገይሩ ዝርዮ ከም ጠላም ገይሩ እውን ይወስዶ ናይዚ ሕብረተሰባዊ ክፍሊ ተቃውሞ ነቲ ስርዓት እውን እንዳተበራስዐ ብዝኸደ ቁፅሪ ዮሴፍ ነዚ ኣካል ዘለዎ ንዕቐትን ጽላእትን እውን እናወሰኸ ኸይዱ ነቶም ዓበይቲ ሰበስልጣናት ዝኾኑ ምሁራት ዘለዎ ኣረኣያ ግን ቁርብ ፍልይ ዝበለ እዩ ነይሩ እቶም ዓበይቲ ሰበስልጣን ዝበሃሉ ምሁራት ወይ ድማ ከምኡ ዝበሉ ትምህርቲ ፈታቲኖምሉ ግን ድማ ኣይተሳኽዐሎምን ገለገሊኦም ግን ነቲ ዝርከቡ ናይ ዓዲ እንግሊዝ ትምህርቲ ወዳዲኦም ዝመጽኦም ነይሮም እቶም ብትምህርቶም ካብኡ ዘይሕሹ ብስልጣነ ግን ኣዕርዮም ዝበልጽዎ ደቂ ዓበይቲ መሳፍንቲ ብፍላይ ድማ ደቂ ዓበይቲ መሳፍንቲ ኣምሓራ ከም ዝኾነ ይርዳእዩ በዚኣ እውን ይቐንአሎም ዋላ ጸሊቱ እውን ይሕድር እቶም ድሓር ትምህርቲ ተሳኺዕሎም ዝበሃሉ ግን መብዛሕትኦም ብትውልዶም ካብኡ ዘይሕሹ ዋላ ካብኡ ዝተሓቱ እውን ኣለዎ እዚኣቶም ዋላ እኳ ብስልጣን ኣዕርዮም ዝበልጽዎ እንትኾኑ ብሱሩ ግን ኣይኽብሮም ብጣዕሚ እዩ ዝንዕቖም ደቂ ቆናኒት እዩ ዝብሎም ኣብ ልዕሊኡ እውን ንዕቓት ጽላእትን ቅንዕን እውን ይሕወሶም ቀኛዝማች ዮሴፍ ዋላ ነዞም ብልዕሊኡ ዘለዉ ምሁራትን ሓውስ ምሁራትን ሰበስልጣን ንገሊኦም እናኸበረ ዝጸልኦም ንገሊኦም ድማ እናናዓቐ ዝጸልኦም እንትኾነ ኣብዚኣቶም ዘለዉ ጽላእት ምስ ነቶም ካልኦት ምሁራት ዋላ ነቶም ደቂ ዓዱ ትግራይ ዘለዉ ጽልኢት ፈጺሙ ዝመጣጠን ኣይኮነን ናይ ቤተሰብ ዓይነት በኣስን ጽላእትን እዩ ዘይጨኻኽን ምስቶም ጠላማት ጽጋበኛታት ዝብሎም ዘለዉ ጽልኢት ግን በዚ መዓልቲ እዚ ክዓረቕ ይከኣል እዩ ማለት ከቢድ እዩ ንምግማት እውን ኣይሕሰብን ብጣዕሚ ኣምሪሩ ይጸልኦም ቀኛዝማች ዮሴፍ ሰሙን ኣነስት እንተቐየሩ እውን ዘይምውላዱ ብዙሓት እዮም ዝገረሙ ምናልባት እቲ ምስልጣኑ ኣብዚ እውን ተጠቒምዎ ይኸውን ይብሉ ኣይወለደን ማለት ግን ኣይኮነን ክልተ ኣዋልድ ቅድሚ መምርዓው ቅድሚ ዓዲ እንግሊዝ ምኻዱ ብተምሃራይ እንተሎ ወሊዱ እዩ ድሓር እውን ካብቲ ናይ ገዛ ቆልዑ እውን ኣዳቂዮ እዩ ዮሴፍ ስልጡን እንድዩ ነተን ካብ ናይ ሰሙን ኣነስቱ ዝወለደን ደቁ ኣይደርበይንን ባዕሉ ኣኪቡ ብጽቡቕ እንዳተንከባኸበ ይዛዕበየን እታ ዓባይ ኤልሳቤት ትበሃል እታ ንእሽተይ ድማ ሩት ትበሃል ክልቲአን እኖታተን በበይነን እየን ግን ካብ ብቁልዕነተን ሓቢረን ስለዝዓበያ ብጣዕሚ እየን ዝፋትዋ ዮሴፍ ብፍላይ ካብ ዓዲ እንግሊዝ ምስ ተመለሰ ንደቀይ ኣተዓባብያ ፈረንጂ ዘዕብየን እዩ ዝብል ነይሩ እንትጽውዕን እውን ኤልሲ ሩት ሃኒ እናበለ ይጽውዕን ዋላ ብተምሃራዩ እንተሎ ቆናጁ እናመረጸ ይኳናተር ስለዝነበረ ክልቲአን ደቁ ቆናጁ ነይረን ምናልባት እውን እቲ ምቾትን ናይ ናብራን በብመዓልቱ እውን ስለዝቀያይርኦ ንሩጽ ክዳውንቲ እውን ስለዝኽደና ኣምላኺዕ እውን ይኸውን ካብኡ ክፈለይን ስለዘይደሉ እውን ኣብቲ ንሱ ዘለዎ ዓዲ ዘምህረን ናብ እምባሰራዋት ተመዲቡ ምስ መጸ እውን ምስኡ ሒዝዎን ይመጽ ኣብቲ ቤት ትምህርቲ ናይቲ ከተማ እውን ኣትይዎን ክልቲአን ኣሕዋት ኣብ መንገዲ እውን ኣይፈላለያን ናይ ክልቲአን ናይ ቤንተ ዓለም ዘለወን ክመስላ ኩሉ ሻዕ ብሓደ ምስኾና እየን ኩሉ ዝቐረበን ሰብ መሳኪን ዳኣኾናይ ገርህታት እየን እዚኣተን ተወሳኸን እንታይ ይፈልጣ እዩ ዝብለን ካብ ናይ ደጃት ሚናስ ኣተዓባብያ እውን ኣይረኸባን ኣቦአን እውን ኣተዓባብያ ፈረንጂ ከዕቢ ብዝብል ነቲ ካብ ኣተዓባብኡ ዝወረሱ ነገራት ብዙሕ እውን ኣይምሃረንን ሞግዚት ዘዕበይትን ንጹሃት እየን ዝበሃላ